the same market ክሳብ ኣብዚ ዝበፅሓልና the same process እዩ ዘሎ ማለት እዩ so heavy እዚኣ ሕቶላትን ማለት እዩ ማርኬት ንላዕሊ ክወፅእ ከሎ ሃየር ሃይ እንዳፈጠረ እዩ ዝኸይድ ሃየር ሎው እንዳፈጠረ ናኸዓ ነቲ ድውሕዞ ዘሎ ወይ ከዓ ናይቲ ማርኬት ፍሎው ዝበሃል ወይ እቲ ማርኬት ናበይ ገፁ ይኸይድ ኣሎ ወይ ኣንፈት ናቱ እንዳረኣና እንዳገዛእና ኢና ምስኡ ንኸይድ so market shift ገይርለይ ስለ ዘሎ ክትፅበይ ሓንሳብ ማለት እዩ exactly and then ምስ ተፀበኹ ሽዑ ያ ሰላም ንዓኹም ክቡራት ተኸታተልትና ሎማዓንቲ ድማኒ ሓደ ፍልይ ዝበለ ነገር ሒዘልኩም መፅእ ኣለኹ ዝሓለፈ ግዜ ዝነበረ መደብና ከምቲ ዝረኣኹምዎ ዝበዛሕኩም ዝተኸታተልኩም እቶም ዘይተኸታተልኩምዎ ከዓኒ ምልስ ኢልኩም ሓንቲ ቪድዮ ምስ ሚሊ ሓውና ዝነበረና ክትሪእዋ ይነግረኩም ማለት እዩ ሎማዓንቲ ሞር ብግብራዊ ትምህርቲ ትሬዲንግ እንታይ ይመስል ከመይ ጌርና ኢና ትሬድ ንገብር እቲ ማርኬት ምንቅስቓሳቱ ከመይ ይመስል ዝብል ብሓፈሻ ዝሓለፈ ግዜ ሞር ብቲዮሪ ኢና ተማሂርና ነርና ሕጂ ድማ ብግብሪ ኣነ ምስ ሚሊ ትሬድ ክገብረ ማለት እዩ እንድሕር ተኸሲበ ከምዚአን ኩትሻክ ገዚአ ወርቂ ምስ ሚሊ ኮይና ትሬድ ክንገብርና ኣነ ከዓ ከም ተማሃሪት እየ ማለት እዩ ኣነ ተማሃሪት እየ ወላ ሓንቲ ዘይፈልጥ እቲ ማርኬት ከመይ ከም ዝሰርሕ ክገልፀለ እዩ ምሳና ኮይንኩም ተኸታተሉ ኣብዚ ዘሎ መግለፂታት ከዓኒ ብዙሕ ክትመሃሩን ክትከስቡን ኢኹም ኢለ እየ ድሓስብ ሚሊ ሓወይ ዝበዝሑ ዝሓለፈ ግዜ ስለ ድፈልጡኻ ከምኡ ናትናትካ ሶሻል ሚድያ ስለ ዝከታተሉኻ ኣፈልጡኻ ምጊነቶም ምናልባት ዘይፈልጡኻ ንእሽተይ ያው ከለካ እስከ ንእሽተይ ሰዓ ምስኻላ እየና well thank you ሄቪ መጀመርያ ማለት እዩ ብጣዕሚ ኣብ ዝሓለፈ ተዛሪበ ብጣዕሚ ካብተን ኣለዋና ዝበሃላ ስልጡናት ዝኾነ ኣሕዋትና ኢኹ ማለት እዩ ያ ሎሚ ብዛዕባ ትሬዲንግ ከም ዝገለጽክዮ ዕሙቕ ብዝበለ መልክዑ ተግባራዊ ብዝኾነ መልክዑ ክንዛረብ ኢና ማለት እዩ ቅድሚኡ ያ ሚሊ መን እዩ ንዝብል ኣብዚ ሕጂ እዋን ናይ ቶቶ ትሬድስ ትሬዲንግ ኮሚኒቲ ከም ሲኦ ፕላስ ፋውንደር ኮይነ ዘካይድ ዘለኹ ሰብ እየ ማለት እዩ ከም ፉል ታይም ትሬደር ከዓ ኣልሞስት ናብ ከባቢ 450,000 ዝኸውን ናይ ፈንድድ ካፒታል ሒዘ ትሬድ ዝገብር ዘለኹ እየ ማለት እዩ yeah it's more ብጣዕሚ ኢንጆይ ዝገብሮ ከም ሆቢ ከዓ ዝሰርሖ ነገር ተሃልዩ ግን ኣብዚ ሕጂ እዋን ናይ ትሬዲንግ ናይ ቶቶ ትሬዲንግ ኮሚኒቲ ማለት እዩ ሜንቶር እየ ማለት እዩ so that's it so ሎሚ just ብዛዕባና ኣይኮነን ነቲ ህዝቢ ክጠቕሞ ብዝኽእል ጥራይና ክንዛረብ ማለት እዩ yeah that's it heavy ኣብዚ ቀረባ እዋን እውን ደዳለና ዓብይ ቻሌንጅ ኣሎ እውን ነካፍሎም ክኸውን እዩ ሎሚ እንታይ ኢና ክንመሃር ናብ ዝብል ነጥቢ ክንሓልፍ ግን ላይክ ሎሚ ዝያዳ ተግባራዊ ዝኾነ ትምህርቲ ኢና ክንመሃር እንታይ ኢና ክንመሃር ንምንታይ እዮም ሰባት ነዚ ቪድዮ ክሪእዎ ዘለዉ ኣይኖ እርዳኒ ናብ ከባቢ ሓደ ሰዓት ዝኸውን ትምህርቲ የዳልየልክ ዘለኹ ደን ንምንታይ እዮም ክከታተልዎ ዘለዎም ንሳቶም ማለት እዩ so መጀመርያ ብዛዕባ እንታይነት ገንዘብ ክንዛረብ ኢና ገንዘብ እንታይ እዩ ፋይናንሻል ማርኬት ከመይ ዝሰርሕ ዕዳጋ ከመይ ዝንቀሳቐስ ነዚ ፋይናንሻል ማርኬት ንብሎ ዘለና ከም ሕብረተሰብ ከም ትሬደር ከም ስራሕ ብፕሮፌሽናል መልክዑ ሒዝና ከመይ ጌርና ትሬድ ንገብሮ ንንግዶ ኮምፒውተር ሒዝና ክንግዶ ንኽእል ክንሰርሖ ንኽእል ክንዘራረብ ኢና ማለት እዩ ሕጂ ንመፃኢ እንድሕር ዳ ክትንብዮ ትኾንካ ወይ ከዓ ንመፃኢ ክትፈልጦ ትኾንካ ናይ ሕሉፍ ታሪክ ምንባብ ከም ዘድልየካ ኣብ ትሬዲንግ ተመሳሳሊ እዩ ስእሊ እዩ እቲ ማርኬት ታሪክ ናቱ የነግረካ እዩ ብምንታይ መልክዑ እዩ ዝነግረካ ብቻርት መልክዑ እዩ ዝነግረካ ብሕብሪ መልክዑ ይነግረካ እዩ ኣብዚ ናትና ናይ ሎሚ ቪድዮ ከዓ ከመይ ገይሮም እዮም ነቲ ናይ ማርኬት ታሪክ አንቢቦም ኣብ ዕዳጋ ክገዝኡን ክሸጡን ዝኽእሉ ቴክኒካሊ ፋንዳሜንታሊ ሰንቲሜንታሊ ከመይ ገይሮም እዮም ከንብብዎ ዝኽእሉ ዝብል ነጥቢ ያልዕልና ክንዛረብ ኢና ማለት እዩ ቀፂልና ከም ትሬደራት ግድን ኣይኮናን ናትና ካፒታል ሪስክ ክንገብር ዘለና ሶ እንታይ ኢና ክንገብር ዘለና ናይ ባጀት ዝቡ ካምፓኒታት ኣለው ንሕና ከዓ ኣብዚ ናይ ቶቶ ትሬድስ ትሬዲንግ ኮሚኒቲ ኣብዚ ቀረባ እዋን ብ$5,000 ተበጊስና ናይ 1 ሚሊዮን ካፒታል ፈንድድ ካፒታል ባይ ብምግባር ወይ ከዓ ቻሌንጅ ምውሳድ ትሬድ ክንገብር ኢና ደን ምሳና ክሳተፍሉ ዝኽእሉ መንገዲ ተሳተፍቲ ክኾንሉ ዝኽእሉ መንገዲ እውን ከነልዕል ኢና ማለት እዩ ፕላስ እዞም ካምፓኒታት ንብሎም ዘለና ካፒታል ዝቡኻ ካምፓኒታት ወይ ባጀት ዝቡኻ ካምፓኒታት ንብሎም ዘለና ብናይ መልክዕ እዮም እቲ ፕሮሰስ እዞም ናትና ተዓዘብቲ ክረኽብዎ ዝኽእሉ ንሪኦም ክኸውን እዩ ካልእ ብጣዕሚ ብዙሕ ዝኾነ ርስታት ከነልዕል ኢና ኣይኖ ብጣዕሚ ከም ተዓግቢ ኣብ መወዳእታኻ ንዓኺ ከም ትሬደር ካብ ቤዚክ ጀምቢርና ፕሮፌሽናል ትሬደር ክንገብረኪ ኢና ማለት እዩ ድሕሪኡ ምሳና ኣብዚ ናይ 1 ሚሊዮን ተዳልዩ ዘሎ ቻለንጅ ከመይ ጌር ክትሳተፍ እዩ እውን ዝገልፀልክ ክኸውን እዩ ማለት እዩ ሶ ንኸይድ ሓቀይ
نخيد let's go. Perfect. Let's go. Thank you. سمسانا زلهم تحتاتلتنا زبزات مرت مساي عبيركم تنحو كم تخلوا تنح دما أب معزي كجمرتي challenge معزي كجمرو. Well, challenge على أسرع وريح 4 جمبري which is probably دحري 5 معالتي زخون زلو وهي 4 معالتي. I think solus ويسوني دي جمرة مالتي solus مثلا. Exactly. Yeah. Okay. So solus على إسرا ورح 4 مالتي إسرا أبريل. تشالنج كجمر سلا زخونه سن بملؤكم سبيشال أو فريق قريب كلا حجرات زلهم بحسب أب تشالنج كتساتفوا أنا كم فاد عمل أو كل مالتي so مسانا تخطاتلو بل من برميرلي أنا كوفي حيزر له exactly أنا ون ما يحيزر له قدمي لون بونكسات ثانية إنجوينا جبرنا نبت مرتنا مالتي so سنايا تمرتك زي heavy. thank you ملي. Let's go. Okay. Let's go. then كمجمري زأكل بزعبا long term and short term plus financial market كنزب نتاعيو زبل just توسن دقيق خنزارة بينا مالتي. Yeah. and I think نعقون زغبدكي أي مسلنن أبزي سكرين كم تريو زلقي إذا تريو زلقي financial market يبال financial market مالت دك سوات أبغزوم كوينوم بعالم لخاوي درجة كجازون كشايتون تحجزوم سيستمي. okay نعقون زغبدكي مثلا أب long term investment تساتفي حكي أو وفري. yeah أبو يرتاني جروب أبو yeah you're right. perfect. then حجي أبزي financial market كنجزوم من كنشطوم من نخل عينة أسيتات أبزي ألو سكرين كم تريوم زلقي stock market علنا features علونا forex market علنا crypto market علنا نزوم أبزلو أداقاتات بملأتهم كنجزوم من كنشطوم من نخلنا بغلطة من قدي تحدد long term دايمالتيو مسحاسورو نجزوم نعمتات نصبيهم نصبو وصيتوبنا مالتيو أتي كالاي كا زيادة مصنعتي زحاتت كوينو أنت فلتس زحاتت كوينو جن كا أب حتصير وان كم سرعة كم بروفيشنال نحن كتجزون كشوت أنتقون كها بشورت ترم يبقى مالتيو. by the way فاكتس على شركة جبرك مالتيو أبزي على مالتيو almost ناب كبابي 85 زخونو بليونيراتني عالمنا أبزي financial market يساتفوا يوم دن تزعبي أتاوناتهم نسيو and 100% بزبال ملكعو like governments نايز عالمنا يساتفوا يوم invest قبرلو جنزبهم انتاي بالز قبرلو ده خزونو ليو and then أب عالم تم زبزحو بليونيرات ده فري market it's financial market which is crazy part مالتي. yeah. and توساخي أبزي حجي وان 25% كاب حزب عالمنا which is كاب 8 billion plus بزعبا زي financial market تيلنا نزاربو لجلنا أرستي أفرطلو which is بتعمي وحد مالتي and it's mandatory كبهال بزخيل which is أزيو أقداسي or قديتا بزبهال ملكعو إيو حدا والكسب بزعبا financial market كفلت زلو اندحر دا كمويا كنحزوتو خويناها بزعبا ناتو history which is تاريخ مالتيو نت تاريخ أنبيبكا خميجا كان نمسعي تتنبيو كتفلت كتخل على كامالتيو زغن قبر توينا حاجي just كابزخ نجنبر دخيلنا أبسكرين كم تريو زلقي start كنقبرينا but market أداقا بين أي ملكو عيو تاريخ ناتو ززنتو مفلاتيو نت تاريخ تنبيو تخيلتو هونكا نمسعي كتنبيو تخيليها أبزي financial market مالتيو أنتن بين أي ملكو عيخا كتنبيو تخيل نزبلكا كابزي type of candles كنجمر خيلا market حبر إيو كلام دافترة نلعالي تحت ندابلي زخيل then نزي تاريخ زين تحت دا كتنبو تخيلكا market نابي جوز خمسة تفلت خيلها so بين كنجمرينا type of candles بزبل كلتا عينة candles علونا bullish candles and bearish candles علونا then bullish كنبل كلنا market نلعالي كخيل كله زفوترو إيو like بقرني كتحزيو تخليخ كم زي ناي بقراي بول مالتي بإنجليش بقراي كم زي رانا زلوم أبر مشالو كمو مالتيو أب راجع مسؤول خا ماركت نلعب الجزء هو سخلو بولش كاندل دافتره ويكا بولش دخون راجع يزفتر مالتيو. كاندل باي ذا واي كلتا عينت كاندل علونا زخونه كاندل كبودي جمبر كبودي زخفت أبزي خمتري أجل مالتيو. كبودي خفت مو دحريو ناب ويك يغيب زي أبزي زلو كفال which is بحري ملي زلو خفال
بودي يبال أكل نايتي كاندليو أتي نتحاتي وريد زول قد أنت خفال نحراز الرأيك هاليو which is أبز خباب زول خا ويك يبال نسخة ماركت كسبابو بس يحين يرو مالتي إذا كاندل زي أنا لعلك قدم الموس أسي نتحاتي كسباب زوري دانيرا جن كاب تستخفتت له أمودات أنا لعل واسع دن لعل خا كسباب زبس يحانيرا which is high nata مالتيو and then close زجبرت له أبزي close كيرا مالتي أبزا مسمر زي أبودي open زجبر أبودي close زجبر مالتي yeah okay then دحريكم مسينا انتاي نسو قصيل زمص كاندل كابيو كفت زلو اندحرلكني اوكي ابودي كلوز جبر مشينا ابزي كلوز مش غيرنا لو ماركت and then open كجبر تخوين قاتما اسالي كابتا بودي نسايد جيمبر كابا جميرا زي انا لعل توز بودي الوا ويك الوا نلعليك سبب زبصي حنيرا مالتيو دن تحتيها سبب زوري دانيرا مالتيو باي ذا واي اندحر داك سبب ز كمان اندحر زرداكم هاليو then trading is for you guys so كنقصلينا خا حزن لكم مش دو نردو لنا نميلي yeah يرون تراز انت حزنا okay you are smart you know you are smart that's why ኣብቲ ዝኸበደ ኣብ ናይ ወርቂ ከረዳእክ ዝፍትን ዘሎ ኣብ ወርቂ ዕዳጋይና ዘለና ባይዞ أورك أنا قاعدة أدلنا okay so then እንድሕር ዳ ነዚ ተረዲእዎም then ኣብ ካልእ ማርኬት ትሬድ ዘይገብርሉ ዝኾነ ኣጋጣሚ ይክእሉኒ then ቡሊሽ ኣለና ምሽ ኣብ ቡሊሽ ካንድል ንላዕሊ ዝወፅእ ካንድል ማለት እዩ ናበይ ክንከይድ ኢና ናብ ቢሪሽ ካንድል ክንከይድ ኢና which is here ዕዳጋ ንታሕቲ ገፁ ክወርድ ከሎ ዝፈጥሮም ካንድላት ከዓ ነዚኣቶም ይመስሉ okay ኖርማል ንታሕቲ ክወርድ ከሎ ሕጂ ካብ ላዕሊ እዩ ክኽፈት ዘለዎ ንላዕሊ ክወፅእ ከሎ ብታሕቲ ዝኽፈት ምክንያቱ ንላዕሊ ስለ ዝወፅእ ሓከይ ንታሕቲ ክወርድ ከለካ እዛ ማርኬት እዚኣ ሕጂ ኣብዚ እንድሕር ደኣ ክሎዝ ተገይራ እታ ንታሕቲ ትወርድ ቀያሕ ካንድል ግን እንታይ እያ ካብ ታሕቲ ኮነት እንትኽፈት ቢኮዝ ካብ ላዕሊ ንታሕቲ ስለ ትኸይድ ኦፐን ናታ ኣብዚ እዩ ዝኸውን ኣብዚ ላዕሊ እያ ትኽፈት ድሕሪኡ እያ ንታሕቲ ገፃ ትኸይድ ማለት እዩ ان كسبب أبي تبصح الله كسبب أبزو ويك بس يحنيرا بلا عليه خا كسبب أبزو بس يحنيرا مالتي جن كابزيا open close كبرت الله خا أبزيا مالتي دنا أبزيا بس يخا close كبر مالتي فقط إلى تمس زلا خاندل كأتما سالي كابتا حبتا close كبرت حبتا قلنا تخفت أبزيا open تكبر مالتي نلا علي ولا كوسا أبزو بس يحتا نبرت جن بزوح جزيت أدا جالس لستشيت أنت جرا دنا تحت وريدا سها كسبب بس يخا نتحتي كسبب أبزي تري زلخي أبزي close كرا قبل علي open كرا زي قيح مليء زل حبري بودي يبال ايتا بيرش نايتا نتحت ورد زلا كاندل مالتيو نتحتيك سبب بس احنا يرو ويك اتقطين زلو باي زوي ويك يزبال ويك مالت ماركت ابو كتبصح جن ندحري تمليس له وي وي جزات خبزح له وي شيتي كبزح له لعل تحتي بالمو دن دحريو امود اتاخا بودي كيريو زمالت لا سبب زي واحد لنا حكي هلا تتحفكي يا perfect then هجيك كابزي نابي كنكيدنا ناب ناي ماركت ترند زبال ارست كنكيدنا ناي ماركت ترند زبال كانتايو ماركت نلعل جزء كخيد كله كمزي وكيانوس كيركم تحسبوا تقوليهم هيفيون كم مالتيو وكيانوس نابتي مع قبل زخود زور لإخا كتخيد زلكا otherwise انصار تخيد اي تخلي خان ويون كمزي وحج غير كتوسجيه تخلي خي like أب وحج the same أنصار كتخيل أي تخيلني خان وين وحج كتقافوت أي تخيلني خان نهاردا مسوق تخيل كأجن أب تفلو كتخيل تخيلني خان so أب تفلو نهاردا كتخيل تخون خان ده تجبر لك ناي ماركت ترند تفلت لك ماركت نبي جزء يصير جلو كل تعين ترند علونا تماثل كل تعين نلعب زوسو تحت زوردو كاندلات علونا and then ماركت كا دنك أسألو من قد خا كل تعين من قد علونا نشاطهم كا أبز اللي كم تريهم زلخي تناي مجمريا up trend يبال up trend مالت up مالتنا العالي you know then trend مالت كا ماركت زي follow زقبل ويكا زنك أسألو زوح زلو عينت من قد يو then كم زي جرا زوم جرا صعبي غزاريا كخوني كم زي جرنا مرينا أجي ماركت نلعالي كخيد كله مسوي خاخت كيد زلكا أنا أبزي ناتنا سكرين كم تريهم زلخي ماركت نلعالي جزء يخيد على which is here think إذا كنت كمالنا ماركت نلعب جزء يخيدالو so نلعب يخيدالو one here high بارزي أبزي أستاهل خريكة إذا صعب فرلو زي higher high زبل زلو
زي higher high ዝበሃል ሕብሪ ክንጥቀም ኣለና here higher high ይበሃል እንታይ ማለት እዩ ማርኬት ንላዕሊ ክወፅእ ከሎ ሓድሽ ሃይ ሓድሽ ንላዕሊ ዝወፅእ ስዊንግ ክፈጥር ከሎ ወይ ትረንድ ክፈጥር ከሎ ሃየር ሃይ ይበሃል ኮሬክሽን ክገብር ከሎ ንድሕሪት ክምለስ ከሎ ምክንያቱ ማርኬት ናብ ሓደ ገፅ ይኮነ ዝኸይድ ደን ኮሬክሽን እንዳፈጠረ እንዳተመልሰ ርትዓዊ ዝበሃል ዋጋ ይፈጥር ርትዓዊ ኮይኑ ኢሎም ትሬደራት ይሳተፉ ድሕሪ ንላዕሊ ይኸይድ ድሕሪ ይወርድ ኦኬ ርትዓዊ ኮይኑ ኢሎም ቶም ተሳተፍቲ ይገዝኡ ንላዕሊ ይኸይድ ከምኡ እዩ ዝንቀሳቐስ ከምኡ ዝንቀሳቐስ እንተኮይኑ it's here higher low ይበሃል እዚ ክፋል እዚ ማርኬት ሃየር ሃይ ናትና እዚኣ ምሻላትና ሃየር ሃይ ሕብሪ ክቅይረልክ እየ ታንከርዳኪ እዚኣ እያ ነራ እዛ ናትና ናይ ሪሰንት ሃየር ሃይ ትበሃል ማለት እዩ which is ናይ ቀረባ ግዜ ሃየር ሃይ ናትና ማለት እዩ here እዚኣ ሕብሪ I think ሕብሪ ክንቅይር ንኽእል ኢና እዚኣ ሕብሪ እዚኣ እያ ናይ ቀረባ ሃየር ሃይ ናትና እዛ መስመር እዚኣ እያ ነራ ማርኬት መፅኡ ንዓኣ እንድሕር ዳኣ ተሰቢርዋ ሓድሽ ሃየር ሃይ ፈጢርና ኣለና ሓድሽ ናይ ዝለዓለ ልዑል ናይቲ ማርኬት ፈጢርና ኣለና ማለት እዩ ኦኬ ሶ እዚኣ ሃየር ሎው ዝነበረት ቢ ክንባ ኢና እዚኣ ኸ ኤ ዝብል ስም ክንባ ኢና ማለት እዩ ሶ ሓድሽ ሃየር ሃይ ኣብ ኤ ኣለና ማርኬት ንዳሕሪት ተመሊሱ ኣሎ ኮሬክሽን ጌርና ኣሎ ርትዓዊ ዋጋ ፈጢርና ኣሎ ኣብዚ ከባቢ እዚ ክንገዝእ ንኽእል ኢና ዋይ ኩሉ ግዜ ማርኬት ኣብዛ ኤ ንገዝእን ኢና ማርኬት ኣብ ቢ ምስ መፅእ ኢና ክንገዝእ ዘለና ዋይ ርትዓዊ ስለ ዝኾነልና እንደን ዝተሓተ ስለ ዝኸውን ዘሎ ማለት እዩ እንደን ማርኬት ንላዕሊ ገፁ ወፅዩ ሓድሽ ሃየር ሃይ ፈጢርና which is A ዝብል ክንቦ ኢና እንደን ክንገዝእ ተኮይና መጀመርያ lower low higher low ክፈጥረልና ኣለዎ እንታይ ማለት እዩ ርትዓዊ ዝኾነ ክኾነልና ኣለዎ ደን ኣብዚ ክንገዝእ ንኽእል ኢና ማርኬት ናብኡ ገፁ ንላዕሊ ገፁ ከደልና ከሎ ደን ምስኡ እንዳገዛና ክንከይድ ስለ ዘለና ማለት the same process እዩ ዝቕፅል ንላዕሊ ክሰብረልና ከሎ ሃየር ሃይ ታሕቲ ክወርደልና ከሎ ሃየር ሎው እንዳበለ ይኸይድ ማለት እዩ እዚ ሕጂ እንታይ እዩ ማርኬት ንላዕሊ ክኸይድ ከሎ ዝፈጥሮ ወይ ከዓ ዝንቀሳቐሰሉ መንገዲ ነቲ ማርኬት ከነንብቦ ተኮይና እዚ ክርዳእና ክእል ኣለዎ እቲ ቤዚክ ዝኾነ ኣዝዩ ኣገዳሲ ዝኾነ ነጥብ እዚ እዩ ማለት እዩ ደን ካብዚ ናበይ ክንከይድ ኢና ክልተ ትረንድ እዮም ዘለውና ኢልና ኣለና ሓደ ኣፕ ትረንድ ሓደ ከዓ ዳውን ትረንድ ከዓ ተሪፍና ዘሎ ሕጂ እንታይ እዩ ንታሕቲ ዝወርድ ዕዳጋ ኦኬ ንታሕቲ ክወርድ ከሎ ጠባዩ ከመይ ዝመስል ዕዳጋ ናትና ኦኬ it's like this ከምዚ ኣፅቢብና ዝውን ክንሪኦ ኢና ያ ንታሕቲ ክወርድ ከሎ ተማሳሊ ግን ንታሕቲ ክወርድ ከሎ ሕጂ አንተ ሃየር ሃይ ንብሎ ዝነበርና lower low እዩ ዝኸውን lower low እንታይ ማለት እዩ ናይቲ ዝተሓተስ ትሑት ማለት እዩ lower high ክንብል ከለካ ናይቲ ንታሕቲ እዩ ዝኸይድ ዘሎ overall ኩሉ ተሪእኹሞ ማርኬት ናትና ኣብዚ ቀይሕ ዘሎ ንታሕቲ ኣብዛ ሰርክል እዚኣ ዘሎ ማለት እዩ ንታሕቲ እዩ ዝኸይድ ዘሎ እስ ሕብሪ ክንቅይር ኢና ንታሕቲ ዝወርድ ዘሎ ግን ካብቲ ዝተሓተ ቁሩብ ማእረምታ ክገብር ከሎ ደን lower high ይኸውን ሶ ለስ እዚኣ ሕጂ ኤ ዝብል ክንቦ ኢና እዚ ከዓ ቢ ክንቦ ኢና ማርኬት ንታሕቲ ገፁ ክወርድ ከሎ ካብ ኤ ናብ ቢ ምስ መፀ ሴል ክንገብር ኣለና እንታይ ማለት እዩ ክንሸይጥ ክንክእል ኣለና ማርኬት ንታሕቲ ክወርድ ከሎ እናሸጥና ኢና ንኸይድ ማለት እዩ ሶ ኣብ ቢ ንሸይጥ ኣብ ኤ ኣለና ኣብዚ which is lower low ንላዕሊ ክወፅእ ከሎ እዚ ቢ ኣለና ክሸይጥ ንኽእል ኢና እንታይ ይበሃል ደን lower high ንታሕቲ ይወርድ lower low ንላዕሊ ይወፅእ እንታይ ይበሃል lower high which is B ኢልና ኣለና እዚ ደን ኣብዚ ክንሸይጥ ንኽእል ኢና ኣብ ቢ ዝበሃል ቦታ እንዳሸጥና ንታሕቲ ክወርድ ከሎ ከዓ መክስብና እንዳወሰድና ምስቲ ማርኬት ፍሎው ንገብር እንታይ ማለት እዩ ምስኡ ንጓዓዝ ማለት እዩ ዳስ ከምኡ እዮም ኣብ ትሬዲንግ ብዙሓት ሰባት ሚሊዮንስ ገንዘብ ዝሰርሕሉ መንገዲ እዚ እዩ ነቲ ማርኬት ተኸቲልካ ትሬድ ምግባር ዳስ ግን ሓንቲ ሕቶ ክትመፀልና ትኽእል እያ ንሳኻ እንታይ እያ ኦኬ ንታሕቲ ክኸይድ ከሎ ትሚል ድዩ ንታሕቲ lower low እናፈጠረ ዝኸይድ ኣይቅየርን ድዩ ወይ ምስ ተቐየረ ንላዕሊ ክኸይድ ከሎ ከዓ ብምንታይ ኢና ክንፈልጦ ንኽእል ዝብል ሕቶ ክለዓል ንኽእል እዩ ቅድሚኡ ግን ኣብነት ክንርኢ ኢና ምክንያቱ ቲዮሪ ጥራይ ከይኮነና እዚ ኣብ ማርኬት ኣቲና እዞም ክልተ እዚኣቶም ክንሪኦም ኢና ናይ ብሓቂ ኣብ ማርኬት እዚ ስእሊ ዘሎ ዶ የለን ክንርኢ ኢና ማለት እዩ what do you think Heaven? It's interesting perfect hello ገብረካ ኣለኹ yeah you're gonna make money by the way okay yeah millions
that's my target before I die. ሕጂ ኣብነት ኣለና ኣብዚ ከም ትሪኦ ዘለኺ ማርኬት ሃየር ሃይ ክፈጥር ከሎ ኣብ ትረንድ ይበሃል which is ኣብዚ እውን ክንፅሕፎ ንኽእል ኢና uptrend so uptrend ሕጂ ንላዕሊ ክኸይድ ከሎ ንዕኡ ተኸቲልካ ትሬድ ምግባር እዩ ኖ then ኣብዚ ከም ንሪኦ ዘለና ማርኬት ከምዚ ኢሉ ንላዕሊ ይወፅእ ኣሎ ሃየር ሃይ ይበሃል እዚ ክንሪኦ ዝፀናሕና ማለት እዩ ንታሕቲ ምስ ተመልሰ ሃየር ሎው ይበሃል ሕብሪ ክንቀይሮ ንኽእል ኢና ከምዚ ክንጥቀም ኢና so ኩሉ ግዜ ኣብ ሃየር ሎው ክንገዝእ ንኽእል ኢና እንድሕሪ ናበይ ወፂልና ማርኬት ንላዕሊ ወፂኡ so what then ንድሕሪት ምስ ተመልሰ ክንገዝእ ንኽእል ኢና which is higher low ኣለና ኣብዚ ባይ ክንገብር ንኽእል ኢና ድሕሪ ንላዕሊ ወፂልና ተመሳሳሊ እንድሕሪ ንታሕቲ ወሪድና ኣብዚ ከም ትሪኦ ዘለኹ ማለት እዩ እንታይ ይበሃል እዚ ሃየር ሎው ንላዕሊ ሓድሽ ተሰቢሩ ኩሉ ግዜ ነታ ቅድሚኣ ዝነበረት ነታ ቀዲማ ዝነበረት ሃይ ማርኬት ክሰብራ ምስ ዝኽእል ሓድሽ ሃየር ሃይ ፈጢርና ኣሎ ማለት which is ካብዚኣ ወፂኡ ነዚኣ ሰቢርና ኣሎ ክሳብ ኣብዚ በፂሕ ነይሩ then ሓድሽ ሃየር ሃይ ኣለና ተመሳሳሊ ፕሮሰስ ንላዕሊ ወፂልና ኣሎ then ሓድሽ ሃየር ሃይ ፈጢርና ኣሎ ከምኡ እንዳበልና ነቲ ማርኬት ክሳብ መወዳእታ ኢና ንከኣተሉ ማለት እዩ ከምዚ ገርና ተሪእናዮ the same ማርኬት ክሳብ ኣብዚ ዝበፅሓልና the same process እዩ ዘሎ ማለት the same ኣብዚ ኣሎ ላዕሊ ሃየር ሃይ እንዳፈጠረ እዩ ዝኸይድ ማለት እዩ which is here ወሪድልና ንላዕሊ ኸይዱ and the same process ክሳብ ማርኬት ማእዝኑ ዝቕየረልካ ማለት እዩ ንታሕቲ ክወርድ ከሎ ከዓ ክንሪኢና which is ኣብ ወርቂ ኣለና ሕጂ ኣብ ዶላር ኣቲና ኢና ክንርኢ ፀኒሕና ኣብ ወርቂ ከዓ ከም ትሪኦ ዘለኺ ንታሕቲ ክወርድ ከሎ ማለት እዩ which is ንታሕቲ ወሪዱ ንላዕሊ ወፂልና then ሓድሽ እንዳሰበረ ክመፅእ ከሎ lower low እንዳፈጠረ ይኸይድ ማለት like this which is lower low ንላዕሊ ክወፅእ ከሎ lower high lower low ናይ ዝታሕተ እንዳታሕተ እዩ ዝኸይድ because ኣብ መወዳእታት ማርኬት ንታሕቲ ገፁ ይኸይድ ስለ ዘሎ ማለት እዩ the same process ተሪእኽዮ then lower low እንዳፈጠረ lower high lower low እንዳፈጠረ ማርኬት ክሳብ ኣብዚ መፂልና ኣሎ ማለት እዩ ንኣብነት ሕጂ lower low ተኸቲልና እንድሕር ተመፂና ተሪእኽዮ ኣብዚ like here ከምዚ እናበለ and the same process then ሕቶናትና እንታይ እያ ትኸውን ሕጂ then ኣበይ እዩ ዝቕየር እንድሕር ዳ ማርኬት lower low እንዳፈጠረ ዝኸይድ ተኾይኑ and then higher high እንዳፈጠረ ዝኸይድ ተኾይኑ ኣበይ እዩ እቲ ማእዝኑ ዝቕየር ዝብል ሕቶ ካብ ብዙሓት ትሬደራት ሕተት ማለት እዩ ክሳብ ኣብዚ ሕጂ እዋን ኣማይ ትሬደራት ኣፍሪና ኣለና then ተመሳሳሊ ካባኸ እውን ብፅበዩ ዓይነት ሕቶ ስለዝኾነ ክንገልፆ ኢና ማለት እዩ then here ኣብዚ ኣለና ንሱ ከዓ ኣዝያ ኣገዳሲት ነጥቢ እያ ምክንያቱ ረኺበ ኣለኹ then እዚኣ እያ ሕጂ ኣብዚኣ ከምዚ ሰማያዊ ሕብሪ ገይረያ ዘለኹ ንሳ እንታይ እያ ማርኬት ስትራክቸር ሽፍት ይበሃል ማለት እዩ እታ ኩላ ስእሊ ክንዛረበላ ፀናሕና እንታይ እያ ማርኬት ንላዕሊ ክወፅእ ከሎ ሃየር ሃይ እንዳፈጠረ እዩ ዝኸይድ ሃየር ሎው እንዳፈጠረ እና ከዓ ነቲ ድውሕዞ ዘሎ ወይ ከዓ ናይቲ ማርኬት ፍሎው ዝበሃል ወይ እቲ ማርኬት ናበይ ገፁ ይኸይድ ኣሎ ወይ ኣንፈት ናቱ እንዳረኣና እንዳገዛእና ኢና ምስኡ ንኸይድ ተባሂልና ምሽ ከምዚ እንዳገዛእና which is ኣብዚ ቢ ዘሎ ወይ ከዓ ኣብዚ ሃየር ሎው እንዳገዛእና ንኸይድ ማለት እዩ ግን ክሳብ ኣበይ ኢና ንኸይድ ኦኬ then እዚኣ ቁርባ ግዝፍ ኣቢለ ክንሪኣ ኢና እዛ ክፋል እዚኣ ማለት እዩ ያ ማይ እንዳሰተና ከዓ እስከ ያ enjoy እናገበርና ያ thank you ኤቭ so ኣብዚ ሕጂ ማርኬት ንላዕሊ ይሰብረልና ኣሎ which is ሰቢርልና ኣሎ ከዓ ማለት እዩ ምስ ሰበረልና ሓድሽ ሃየር ሃይ ፈጢርልና ኣሎ ድሕሪኡ ንታሕቲ ወሪዱ ሓድሽ ሃየር ሎው ፈጢርልና ኣሎ ድሕሪኡ ንላዕሊ ወፂኡ ሕጂ ኣብዚ ሕብሪ ክንቅይር ኢና ቀይሕ ክንጥቀም ኢና ማለት እዩ ንላዕሊ ወፂኡ ናይ መወዳእታ ሃየር ሃይ ዝሰበረልና እዚኣ እያ ነዚኣ ኣብዚኣ ዝነበረት ሃየር ሃይናትና ሰቢርልና ማለት እዩ ኦኬ ደን ሕጂ ከምዚ ጌርና ተሪእናዮ ድሕሪኡ ግን ማርኬት ተሪእኽዮ ነቲ ሃየር ሎው ዝበሃል ከይሰበሮ እዩ ክመፅእ ፀኒሑ ኣብ መወዳእታ ኣብዚኣ ግን ወይ ካልእ ኣረው ክንጥቀም ኢና ማለት እዩ ኣብዚ ኣረው እዚኣ ማለት እዩ ሃየር ሎው ፈጢሩ ግን ነዚኣ ክሰብራ ክኢሉ
نتانا موداتا هاير لوز نبرتناتنا ماركت نلعل وزيو دحريو ندحري تمليسو نعا أسبيروا أب كندي أخبيروا نلعل زغي نعا أسبيروا مالتي اوكي نزاب بوتا زي أسبيرنا مالتي سو نزاب بوتا زي نحرا تسبيرنا ماركت ما أزولو قير له انتاي بحال نسخة it's here market structure shift market ما أزولو قير له سو تحت قبران لك مالتي and then كاب تخدو صنعنا ماركت أنصار تخيد لك كاب حجي ندحر مشات كجمبران لك مالتي right then like نتعاطي كورد حجي سلازين نوع حجي غانا تأنفت نايت ماركت تختيلنا نخيل بس فريز بلا حبران تكامينا نايت ماركت نتعاطي يخيل لور لو يفتر لنا أبزيلو لور لو زبل لور لو يفتر لنا كل جزء نابرت عوي كمسألنا خلاله which is ناب لور هاي مس مسألنا سيل نجبر نشطنا نتعاطي وردلنا لور لو يفتر مغصبنا نوصل مالتيو عندنا نصبه نلعب يوصلنا ناب لور هاي رتعوز هون واقع مس مسألنا سيل نجبر داس تريدرات تريدرز قبل السيستم مالتيو عندنا نتعاطي ورد أبتعاطي كل جزء مغصبنا نوصل نابرت عوي كسابس مسألة نصبه تسبينا خاص سيل نجبر نبزي ملكعو كمويا أسفينا تماهرناها كنحزون خلينا مالتي بات أبزي حجي ماركت نتعاطي وردلنا له the same lower low نافت أرخ متصنحيو الجيغا ما أزون كغير تدلي انت عايز قبر نتعاطي قوز خسبر يتصنح مش دهاريو نتان lower high ناتنا كسبر أي جنبر which is مجمرة جزيا نزي أسبيروا زين إذن بي دبل ناس مرنالن ويكا lower high دبل ناين مسأنا كسبرن مش جنبر دن الجيغا زيا MSS يبال ويكا ماركت ستراكشر شيفت غيرنا له مالتي سو داي مالتيو ماركت نلعل قصو مخاد يجمبران له سو مازن كغير مالتي سلازي تاخد جمبران لك دن نلعل تجزا لك otherwise نتاحتي بزحات تريدرات زغسو تمازنو نلعل داخل كله نحرا سيل تجبر تلي خان صار كايس خيط مالتي داخل سركا خات خيط مالتي اندحر دا نتي ترند تتختيل كايجن كل جزء بتعجسي داخل سبكا تخيط مالتي ولكن 100% structure shift تغبرن كله is like time to buy مالتي exactly نتحاتك خيط صنيحو market structure shift تغبر كله then buy مكباري مالتي so smart بتعامل فئتي تمهاريت موانكي أريخ مالتي thank you then هجي market structure shift غيرنا له جن market structure shift مس جبر لنا أبزل علي كنا buy نجبر يعني هنجبر زلنا ماركت نابرت عاوز بحال بوتا حساب زمصلنا حسب لنا which is نجحرت مملاس كل جزء ماركت ناب حدا قص يكون نزغير لنا لنا مش then مستملسه ابرت عواغا مس مصلنا at least فيبراتشو نطقم نخلينا انت مالتي رت عواغا نرغاغصلو منገድ دي فرقنا اذا مسمر زي مس مصلنا then كناتو نخلينا داينا نجبر دحريو باي نجبر then باي نجبر then ماركت كا نتي جنبيرو زلو انفت تغتيلو نلعلم خالي جنبر مالتي جيز أبز باي نحرد تغيرنا green نقورينا زي then نلعلي ناسبرة the same process كمتي أغدينا زرعنا مالتي ناسبرة يخيل نخا نقو فلو نكبر مالتي so practically كنرينا heavy practical let's take this one نعم نتجي أبزيناتنا سكرين كم زلو ماركت نتحتي كوردلنا صنيحو أبز مالتي نتحتي ناسبر خمسلنا صنيحو سبابي زي قدمي لنا نريز انا چارتي باي زوي ابزي ناسبر نتحتي كورد صنيحو سباب زي مالت سبابي بوريدنا سباب زخباب زي مالت اجي اتا ماركت ستراكشر شيفت تاريخيا هذا تريدر كصنع زلو زيايا ماركت نتاي غيرو لايك نلعل وصيو ان نتحت سبيرنا وتشيز سباب زي بصيح نيرو مالتيو دحري ግን እንታይ ገይሩ ንላዕሊ ከምዚ ሰቢርና ኣሎ ሕጂ ናይ እንት ሰቢርዋ ማለት ነዚኣ ሰቢርና ኣሎ ማለት እዩ እንታይ በሃል እዚ ማርኬት ሽፍት ገይሩ ኣሎ ኦኬ ደን ሽፍት ገይሩ ሕጂ ባይ ክንገብር እንከለና ባይ ክንገብር ተኮይና ከዓ ኩሉ ግዜ ማርኬት ናብረት ዓዋጋ ክመፀልና ኣሎ እዚ ፊቦናቸ ክንጥቀም ንኽእልና ካብዚ ክሳብ ኣብዚ ላዕሊ ዘሎ ነስምሮ ደን መፅኡ ኣብረት ዓዋጋ ምስ ተንከፈልና ባይ ንገብር so it's here أبزخ نأتون غيرنا stop loss ناتنا أبتعت خنقمتنا but stop loss نتاعي take profit نتاعي كون زارا بينا مالتي so هجي زيا مسارح زيا إخات تتكب تريد كتكبر كون لها which is زاس ميريا زلو بزح جوان مالتي تريدرات
ملؤ بملؤ تي مخسار سلزوجودو أيكون ويكا 100% جنزب كرخبو سلزغول يكون تريدرات زون انتايو جنزب كتركب كل خا بعصفتاتي خاتركب كتخسر كل خا جن كندت نسخا مانيت سجبرو تم حضره ويكا زمدب كاي خاتخسر بغلا زرر بانتاي مالتيو لسي أبزي حاجة نحنا نجزينا مغنيات مجزينا خا ماركت شيفت جيرنا له عايزين نغير لنا له مالتيو here ان ماركت لور لو نفتره يكون متصنيحو شيفت جيرنا له لأن إحنا بينا هنأتو أبزا مسمر زي أينا كنأتو أنت أينا هنجبر بايك نجبرينا دن بايك جبر تغينا أوكي كنكفتينا بوزيشن نابنت نحنا عسرتا كنكفتينا دن بعسرتا it's here and market حجاب لعلي كنا نجزء كل زي ما رمتا مش فترة وي correction مش فترة يعني أتو which is أبزيا خباب زي أينا نجزء مالتي دن دحريو بايك نجبرينا جن مجمريا ماركت كملسلنا كخلالو اوكي ده ماركت تمليسلنا له ياتينا له مالتي ده بايك نقبر نخلينا سو ستوب لوس بحال له ستوب لوس مالت ماركت اندحر دا كابزي زلو انصاري تخيدو لسينا متابز نقبرينا حجي ماركت انصارنا نتخيدو زي زوم كيرا خريكين اخون هيفني هير يا شو بدي هير اندحر دا ماركت كابزي زلو انصاري تخيدو 470 كلتن راي خسري 470 كلتن دولار مالتي اندحر نابتي انا دلي زلو تخيدو جن تيك بروفيت بالزي بتناتنا نهرتنا حفصلو سيستمي كسبب زي قبري اندحر دا نابتناتي تخيدها اتليست 3 في زخو كركبي مالتي مش اي ثينك كم سن قبرينا اي ثينك 350 انا نكسر اندحر دا ماركت نابتنا ندلي تخيدها شانس سان كلتن نكسبينا مالتي كل جزء تريد كتجبر كلها كابت تخسره 3 عصفي وي 3 عصفي اخا تخسب مالتي اوكي دن بليك نقبروينا جي ماركت ابزي كم تري زلغي مجمريا اتينا دن نابتن احنا ندوليو مازن جوز يخدلنا له which is صبوق مالتي ان نابلا على تخيل $10 نكسبينا مالتي دن بليك نقبروينا جي بخلا الزراربا زي كم زيرنا هنرينا ماركت اندحر دا نابزيا بوينت زيا تمزيو which is مصنعات غيرنا لنا نتحاتي كم زي ورد مصنعات غيرنا لنا واي شيفت غيري مازنا تغيري نتحاتي سبرنا لي مالتيو بات ايفنت تسبير لنا تميلو اندحر دا نتحاتي تغيدو كل يكون نخسر دايو استوسن طاينا نخسر بات نابزا بوينت زيا تمزيها اوتوماتيكالي ገንዘብ نركبينا مالتيو okay so we're practically now trading مش ده exactly yeah okay باك تيستينج زبال سيستمي بات براكتيكالي تريد كم تقبر زلخا يوزر يا كمال okay interesting من قصاصات كان واو انا almost نابناتنا تيك بروفيت بس إعلانيوري جن ندحري تمليس له then the same كنصبينا مالتي okay اجي نابناتنا سلازبصح كم زراخيو then automatically $10 كسب كاله خازبل مسينا له then that's it مالتي sure and then you sell نقبره مالتي sure اجي ابلا على سيل كنقبر نخيلنا جن كاب سيل نقبر نتايا نقبر ندحر وايت تريدر تكون كاب فلاي أنا it's crazy زغون جنزب عم سرح له and then trading كيوتي ونكير لي مالتي so like زيادة أخذ تقبر لعلم مش بس إحنا له حجي جز أبزخ بابز بس إحنا له أب كندي سيل تقبر سيل تقركا نلا عليك سابي زخيرة تفلتني خان داين قبر جن نتماركت نسبيه مجمرة like كساب نتحت زمسألنا كساب نتعاوز غن الله مالتي then نابرت عاوز بحال بوتا مس مسألنا تسبينا باين كبر تحريم again كلا جزء يا منياتو الترند دينا نختار زلنا تماركت نلا علي يوز خير زلو كساب شفت قبل علي نركب باينا قبرنا إننا نخير بس إحنا له نسبة لعل بس إحنا له حجي كنسبينا نتعات وردنا يو هاير لو كفتريو باين كبر then لعل مسكنا خا تيك بروفيت نوصل نسبة دحريو then البروسيس ناتنا هم يوصل مالتي تاريخيو then لعل كيد نيرو وريدنا له تحتي تاريخيو then مسورة ده تجزء مالتي أبغى لك حتى كا أب ما على تغني ساعة trading تقبل well أب معرتي بأفريج يعني لالي كل ساعات أب شارت خفايت من اللي عم بايزوي مش ده
መጽናዕቲ ትገብረሉ ዜናታት ትሪኦ ገለ ኣሎ እንዲ ግን ኦልሬዲ ኣብዛ ማርኬት ስትራክቸር ሽፍት ብል ዘላ ምስ በፃሕና ልዕሊ 2 ሰዓት ኣይወስደልካ እዩ እቲ ከማን 2 ሰዓት ከማን ብጣዕሚ ተነዊሕ እዩ ብፍላይ ዴይ ትሬደር ትኾንካ ማርኬት ኣፅኒዕኻ ጥራይ ትሬድ ትገብር ትኾንካ ኣይ ብዙሕ ኣይወስደልካ እዩ ግን ከም ድሌትካ ኢኻ እንታይ ኣለ ሓደ ግዜ ን2 መዓልቲ 3 መዓልቲ ማርኬት ብጣዕሚ ክወፅእ ኢልካ ትሓስብ ትኾንካ ከይሸጥካዮ ትገዚእካዮ ዘለካ ስቕ ትብል 3 መዓልቲ 4 መዓልቲ ኮይኑ ስዊንግ ትሬደር ትኸውን ግን ከዓ ዕብይ ዝበለ መክሰብ ክትረክብ ትኽእል ኢኻ ነዊሕ ተፀቢኻዮ ማለት እዩ ወይ ኣንፃርካ እውን ክኸይድ ይኽእል ማለት እዩ and ካብኡ ወፃኢ እውን መፅናዕታት ክትገብር ኣለካ ከምዚ ትብሎ ዝፀናሕካ ዜና ምግትታል ገለ እውን ጥቕምታት ኣለዎ ኤግዛክትሊ ንኣብነት ሕጂ እንድሕር ደኣ ናይ ትራምፕ ትዊተር ትከታተል ተለኒኻ እንድሕር ደኣ ትራምፕ ምስ ኢራን ፒስ ክንገብር ኢና ዝብል ተሃልዩ ምስ ኢራን ኣብ ውግእ ከለዉ እስራኤል ኣሜሪካ ኢራን ማለት እዩ ኣብ ውግእ ከለዉ ኢራን ሓደ ካብቲ ዝዓፀወቶ እዚ ስትሬት ሆርሙዝ ዝበሃል ምሻሉ እቲ ናይ ናፍታ መተሓላለፊ መስመር ሶ ናፍታ ከቢር ኣሎ ፒስ ክኸውን እንተኢሉ ክኸፍትዎ እዮም ሰታ ክትገብር ኣለካ ናፍታ ክትገዝእ የብልካን ማለት እዩ ዳስ ከምኢታት እዩ ደድለየካ ከም ትሬደር ማለት እዩ ኣነ ክንምለስ ኢና ናብ ዝናትና ብቡልሽ መልክዑ ኣብ ዝርኢና ኣለና ተንድሕሪኡ ናብዚ ክንመፅእ ኢና ማለት እዩ ሕጂ ካልእ ከም ትሬደራት ክንፈልጦ ዘለና ነገር እንታይ ኣሎ ታይሚንግ ዝበሃል ኣሎ ታይም ማለት እዩ ሶ ታይሚንግ እንታይ ማለት እዩ እንድሕር ዳ ዴይ ትሬደር ክትከውን ትኾንካ ኦር ትሬደር እንድሕር ዳ ክትከውን ትኾንካ መዓስ ትሬድ ትገብር እንታይ ትሬድ ትገብር ክትፈልጥ ክትኽእል ኣለካ ማለት እዩ ንኣብነት ሕጂ ኣብዚ ኣለና ታይሚንግ እዩ ዝበሃል ኣብ ማርኬት ኣቲና እውን ክንሪኦ ኢና ማለት እዩ ንኣብነት ናይ ኣሜሪካ ማርኬት ትሬድ ትገብር ትኾንካ ናይ ኣሜሪካ ማርኬት ትሬድ ትገብር ትኾንካ ኩሉ ግዜ እንታይ ኣሎ ለይቲ ኣሎ እዋን ድቃስ ማለት እዩ ሰባት እዮም ትሬድ ዝገብሩ ደቂ ሰባት እዮም ዝገዝእዎን ዝሸጥዎን ዕዳጋ ኢልና ኣለና ደን እንድሕር ዳ ከምቲ ኮይኑ ግዜ መዓስ ኢኻ ትሬድ ትገብር ክትፈልጥ ኣለካ ማለት እዩ ሓደ ካብቲ ክፋል ግዜ ታይም ሴሽን ዝበሃል ኣሎ ሰለስተ ዓበይቲ ሴሽናት ኣለውና ንሶም ከዓ እንታይ ዝበሃሉ ናይ ኤሽያ ሴሽን ዝበሃሉ ናይ ኤሽያ ሴሽን ማለት እዚ ናይ በዓል ሃገራት ጃፓን ቻይና ዝበሃል ሃገራት ኣክቲቭ ዝኾናሉ ግዜ ማለት እዩ ናይ ለንደን ሴሽን ዝበሃል ኣሎ ለንደን ሴሽን ማለት ከዓ እዚ ናይ ኤውሮጳ ኣፍሪቃ እውን ሓዊስካ ማለት እዩ ኣክቲቭ ዝኾነሉ ወቅቲ ማለት እዩ ሶ ናይ ኒውዮርክ ሴሽን ዝበሃል ኣሎ which is በዓል ኣሜሪካ ካናዳ ዘለዉ ትሬደራት ወይ ከዓ ነጋዶ ኣክቲቭ ዝኾነሉ ግዜ እዩ ማለት እዩ ኣብ መዓልቲ ሕጂ ዝተወሰና 2 ሰዓት ዝኾና ናይ ኣሜሪካ ፕላስ ናይ ለንደን which is ኣብዚ ኤውሮጳ ከባቢ ዘለዋ ሃገራት ማለት እዩ ኣክቲቭ ዝኾናሉ ግዜ ክልቲኦም ኣክቲቭ ዝኾነሉ ወቅቲ ኣሎ ብሓንሳብ at the same time ንኸውን ማለት እዩ ኣብኣቶም ቀትሪ እዩ ኣባና እውን ቀትሪ እዩ ማለት እዩ ኣክቲቭ ዝኸውን ግዜ ኣሎ እንድሕሪኡ ኣብዘን ግዜ እዚኣተን ማርኬት ዝያዳ ይንቀሳቐስ ካብ ካልእ ወፃኢ ብፍላይ ኣብ ኤሽያ ሕጂ ኣብ ኤሽያን ሴሽን እንድሕር ናይ ኣሜሪካ ወይ ከዓ እዞም ዓበይቲ ዕዳጋታት ዝበሃሉ ናይ ኣሜሪካ ብፍላይ ናይ ኣሜሪካ ምስ ዶላር ተተሓሒዙ ፀላውነት ስለ ዘለዎ እቲ ናይ ዶላር ወቅቲ ማለት እዩ ኣብዚ ወቅቲ እዚ ኮንሶሊዴሽን ዝበሃል ሴሽን ኣሎ ንሱ ከዓ እንታይ እዩ ማርኬት ብዙሕ ኣይንቀሳቐስን እዩ ኣብዛ ትሪኦ ዘለኹ ብስእሊ መልክዕ ገርና ኣለና ኮንሶሊዴሽን ማለት ማርኬት ክንቀሳቐስ ከሎ ኩሉ ግዜ መጀመርያ ኮንሶሊዴት ይገብር ላዕሊ ታሕቲ ጥራይ ዝብል ናብ ሓደ ማእዘን ኣይከይድን እዩ እንታይ ማለት እዩ ትረንድ የለና ኣብዚ ንላዕሊ ሃየር ሃይ እናፈጠረ ከይድ ይፀንሕ ድሕሪ ለወር ለው ምሽ ክንብል ፀኒሕና ኣብዚ ግን ድኾነ ምንቅስቃስ ኣይፈጠርን እንታይ ይበሃል ኮንሶሊዴሽን ወይ ከዓ ሬንጅ ሳይድ ሬንጅ ተባሂሉ ይፅዋዕ ማለት which is ንግማስ ዝንቀሳቐስ ማርኬት ማለት እዩ ኣብዚ ወቅቲ እዚ ሕጂ እንታይ ኢኻ ትገብር ዘለካ ክትገዝእ የብልካን ክሸይጥ የብልካን መዓስ ኢኻ ትሬድ ትገብር ኣብ ግዜ ኤክስፓንሽን ንኣብነት ኣብዚ ወቅቲ እዚ ክንብል ከለና ብለንደን ብናትና ቋፅሪ ብናይ በርሊን ታይም ሰዓት 8 ንግሆ ማለት እዩ ብናይ ኣሜሪካ ሰዓት 2 ለንደን ሴሽን ኦፕን ይገብር እንታይ ማለት እዩ ኣብዚ ኤውሮጳ ዘሎ ዕዳጋ ኣክቲቭ ይኸውን ማለት እዩ ክሳብ ሰዓት 9 ፈረቓን which is somewhere around here ብናይ ኒውዮርክ ማለት እዩ ሰዓት ቋፅራ ብኣና ክሳብ ሰዓት 2 ዘሎ ግዜ ማርኬት ኣክቲቭ ዝኸውን ብጣዕሚ ኣክቲቭ ዝኸውን ማለት እዩ ሶ እንድሕር ዳ ዴይ ትሬደር ትኾንክ ንስኺ ናይ መዓልቲ ትሬደር ትኾንኪ ወይ ከዓ ትሬድ ክትገብር ትኾንኪ ከም ሞያ እንድሕር ዳ ኮምፒተር ከፊትክ ትሬድ ክትገብር ትኾንኪ ኣብዚ ናይ ኤሽያን ዝበሃል ወቅቲ ትሬድ ክትገብር የብልክን መዓሲቕ ትሬድ ትገብሪ ኣብቲ ማርኬት ኣክቲቭ ዝኾነሉ ኣክቲቭ ክኸውን ማርኬት ምስ ረኣኽዮ ኤክስፓንድ ክገብር ከሎ ወይ ከዓ ኣብዚ ኤክስፓንሽን ዝበሃል
سيزن مس بصحة then على ماركت كساتف كتير عليك اوكي ماركت نقص كله داي تريدر تقولك expand زقبرلو allo which is كابزي consolidate زقبرلو زنبرة ماركت active مسكون expand كقبري جنبر كمتت جنبر or كزرقة جنبر مالتيو then دهاريو reverse ون كقبر خليو reversal ماركت أنصار كخيد كله وكخملس كله مالتيو ab expansion أنتي على AMD زبحال له أبزي بشارت ملك هاريكيه AMD مالت AMD مالتيو اندحر دا تريد كتقبر تغانكي شارت خنسئلنا which is here نابنت اللومي دفترة كاندل زي ايان بلا مالتيو اوكي اما صبوق علي يكون مسلني ماشي مع عمسلتها قنت الواضع yeah unfortunately جمع عمسلها حاجة هاي تعود يا زلمة نين it's okay نفوق علي يكون so but I'm sure نفوق تريدر يا مالتيو زي حاجي بولش اللي هذا بهايلا اوكي بولش هاي تمثل لي ግን بولش يا ماركت نلعل توس زلا كاندل على تنابزيا اجي ابزا كاندل زيا here ابزا كاندل زيا مالتيو زيا ناي تمالي كاندل يا اوكي ابزا كاندل زيا ندحر دا نسخي تريدر تغونكي لومي تريد كتقبر تغونكي نغو ايو تسيخ اللغ مالتيو تريد كتقبر تغونكي إذن سلسة نجارات زيادة المفلات يندلي AMD مالت ماركت أبزيا أوبن كجبر الكيو أبزيا أوبن كجبريو تندحري أكومليت جبرالو أوبن مس جبر ليتي سلزغون ليتي جزية زو فتر نتاع جبري كونسوليتي جبر كم زي عينة ماركت فتر سايد ويز خيط مالتي سو سو تريد كتجبر تونكي أبزو وقت تريد كتجبر ميران واي ماركت أكتيف حساب زغون إكسباند حساب جمبر تسبيغي وجيز نعمل تحجي ماركت أبزيا أوبن جبري بزا أي مسمر زي أنا بن زيادة لليا accumulate يقبرالو which is marketing أساس يلن تندحري انت يقبر ماركت كل جزء نعمل لومي بنسخ بزقبر كي مصنعتي ماركت بولشين يرتمالي نلعلي زوس زلو لومي خان نلعلي كوس يو قبل توغينا ماركت انت يقبر مجمريا manipulate يقبر ايه مالت manipulate مالت انت مالتيو أنصاركي يخيد مجمريا أنا كم يزخيد أنصاركي like كم زيلو انت حتي ورد مو ካልኦት ትሬደራት which is ብዝያ ፍልጦ ትሬድ ዝገብሩ ትሬደራት እንታይ ኢሎም ዝሓስቡ ደ ማርኬት ነታሕቲ ክኸይድ ኢሎም ሴል ይገብሩ ይሸጡ ማለት እዩ ግን ንሕና ንኣብነት ኣነ SMC ስማርት ማኒ ኮንሰፕት ዝበሃል እየ ትሬድ ዝገብር እንታይ ማለት እዩ ትካላውያን ዓበይቲ ትካላት ነዚ ማርኬት ደንቀሳቀስዎ ትካላት ቢልዮንስ ትሪልዮንስ ገንዘብ ዘንቀሳቀሱ ትካላት ትሬድ ዝገብርሉ ሲስተም እዩ እንድሕር ዳ ብዘይ ኣፍልጦ ትሬድ ዝገብር ተሃልዩ ሓደ ትሬደር ኣብዚ ቀይሕ ገይረልኩ ዘለኹ ዞኒ ባይ ዝገብር ማለት እዩ ኦር ሴል ዝገብር ላይክ ንታሕቲ ምሽ ይኸይድ ኣሎ ደን ሴል ይገብሩ እቲ ኣይድያ ናቶም እንታይ እዩ ማርኬት ንታሕቲ ይወርድ ስለ ዘሎ ንታሕቲ ክኸይድ እዩ ብዝብል ማለት እዩ እንድሕር ዳ ስማርት ማኒ ትሬደር ትኾንካ ስማርት ማኒ ትሬደር ማለት ኢንስቲቱሽንስ ትሬድ ዝገብርሉ እዩ ትካላውያን ትሬድ ዝገብርሉ ሲስተም እዩ ኣነ ሕጂ ከምኡ ኣፅኒዐ ብኡ መንገዲ እየ ትሬድ ዝገብር ማለት እዩ እንታይ እዩ ንሱ መጀመሪያ ማኒፑሌት ይገብር ማኒፑሌሽን ማለት እንታይ ማለት ንሓደ ሰብ ነቲ ናቱ ርእሲ ምጥምዛዝ ማለት እዩ ኣይ ቲንክ ከምኡ ይኮነን ያ ርስ ብትግርኛ ቃል በቃሉ ምትላል እኳ ክትብሎ ትኽእል ኢኻ ማኒፑሌሽን ኤግዛክትሊ ያ ናይ ማኒፑሌሽን ብዙሓት ሰባት እንታይ ትብል መፅሓፍ ይኹም ብዙሕ ባይዘው ይትሸጡ is for enough of power right ግን ተጻሓፋይ ናይ ማኒፑሌሽን መጽሓፋይ ኮንሰፕትስ like self protective ዝብላ ግን ርስ ማርክ ፕሌት አይዳታል ኦኬ I got you good okay ኤግዛክትሊ ኦነስትሊ ከዓ ከምኡ እዩ እንድሕር ዳ ብፍላይ ከም ሰብኣዊ ነገራት ሒዝካ ተንቢብካያ እዩ በት it depend you know ሰባት ናምንታይ ከም ዝጥቀምሉ ማለት እዩ exactly then manipulate ንኸይትኸውን ስማርት ማኒ ትሬደር ክትከውን ኣለካ ኦር ብዛዕባ ኢነር ሰርክል ትሬዲንግ ከተፅንዕ ኣለካ ግን ከምዚ ገይሮም ማኒፑሌት ምስ ገበርዎ ንስኺ ግን እንታይ ትገብሪ ኦልሬዲ ፈሊጥክ ኣለኻ ምሽ ዶ ከምኡ ከም ዝገብሩ ማርኬት ኮንሶሊዴት ይገብር ደን ድሕሪኡ ማኒፑሌት ከም ዝገብርዎም ንትሬደራት ትፅበይ ማኒፑሌት ምስ ገበሩ እንታይ ክትፅበይ ኢኽ መሲልክ ብታ ዝተምሃርናይ ኣንተሞ ማርኬት ንታሕቲ ወሪዱ ሽፍት ክሳብ ዝገብረልክ ትፅበይ ንታሕቲ ወሪድልና ኣሎ here then shift ምስ ረኣየኪ
እንደሕሪ ክልተ ኣለኪ ሓደ ኮንሶሊዴት ገይሩ ነቶም ዘይፈልጡ ትሬደራት ንኸውፁ ማኒፑሌት ገይሮም ኣለዉ ንታሓቲ ገፁ ካልኣይ ሽፍት ገይሩሎ ሽፍት ገይሩ ማርኬት ንላዕሊ እዩ ሃየር ሃይ እንዳፈጠረ ዝኸይድ ኖ ደን ኣብዚ ታሕቲ ባይ ትገብሪ ኣብ ሓደ ኣብ ርትዓዊ ዋጋ ትገዝእ ኣለኺ ካብ ናይ ትማሊ ምክንያቱ ኣብዚ ማርኬት ክሎዝ ገይሩ ነይሩ ኣብ ርትዓዊ ዋጋ ትገዝእ ኣለኺ ካልኣይ ካብዚ ኮንሶሊዴሽን ዝበሃል ቦታ ንታሕቲ ማኒፑሌት ምስ ገበረ ትገዝእ ኣለኺ ሳልሳይ ኮንፊርሜሽን እዩ ዝበሃል እንታይ ማለት እዩ ማርኬት ሽፍት ይገብረልክ ኣሎ ሽፍት ምስ ገበረ ትገዝእ ኣለኺ ደን ክሳብ ላዕሊ ክትፅበዮ ትኽእል ኢኻ ነቲ ዕዳጋ ናትክ ማለት እዩ which is ንኣብነት ከምዚ ኢሉ ኣብዚ ተኣቲና ስቶፕሎስ ናትና ኣብዚ ተገርናዮ ክሳብ ላዕሊ ዝኸደልከ ክትፅበዮ ትኽእል ምክንያቱ ኣብ ርትዓዊ ዋጋ ኢኻ ገዚእኽ ንስኽ ማለት እዩ ከምዚ ትሬድ ክትገብር ትኽእል ኢኻ ማለት እዩ ሶ ሲምፕሊ ብሓፂሩ ነዚ ይመስልቲ ትሬድ ኣገባብራ ማለት እዩ ኣብ ቻርት ኣቲና ተሪእናዮም ተመሳሳሊ ከም ትሪኦ ዘለካ ሃየር ሃይ እንዳፈጠረ እዩ ዝኸይድ ግን ኣብነት እስኪ እንዳሓዳ ብዝግባእ ተረዲእኽኒ ኣብዚ ከባቢ መፂና ቸክ ክንገብር ኢና ማለት እዩ ብዝተኻእለ ንመጠን ከደናግረክ ክፍትነ ብርግፅ እስኪ ኣቕልል ኣቢልካ ሽሮ ፐርፌክት ኦኬ ናይ ተሓደሰ ማሪ ኦኬ ሶ ሄቪ እዚኣ ሕቶላትኒ ማለት እዩ እዚኣ ኸ እንታያ ማርኬት ንታሕቲ ወሪድልክ ኣሎ ናይ መወዳእታ ሃየር ሃይ ፈጢርልና ኣሎ ደን ኣብዚኣ እንታይ ክትገብሪ ሴል ዲኻ ክትገብሪ ወይስ ባይ ክትገብሪ እንደን ስለምንታይ ግለፅለይ ማለት ተተረዲእኪ ናብ ካልእ ዝለዓለ ክፋል ክንከይድና ማለት እዩ ያ ሶ ማርኬት ሽፍት ገይርለይ ስለ ዘሎ ክትፅበአ ሓንሳብ ማለት እዩ ኤግዛክትሊ እንደን ምስ ተፀበኽ ሽዑ ያ ካብኡ ሽዑ እንታይ ሽሙ ክገብር ምስ ጀመረ ከዓኒ ኣይ ዊል ሴል ማለት እዩ ኤግዛክትሊ ክንክፅበይ ኢኽ መጀመርያ ናብ ርትዓዊ ዋጋ ክሳብ ዝመፀልኪ ኣብኡ ሽዑ ክሸይጠ ሶ ፐርፌክት ኣብዚኣ ከዓ ሴል ክትገብሪ ኢኽ ማለት እዩ ሕጂ ይጠራጠር ኣለኹ እድሚ ሕጂ ትሬደር ነርካ ከይትኾኑ ማለት እዩ ትሬደር ነርካ ከይትኾኒ ናይ ባሓቂ ያ ተተናዝከ ኦኬ ነር ሕጂ ክንሸይጥ ተኮይና እንታይ ኢና ንገብር ክንፅበ ኢና ደን ማርኬት ክመፀልና ክንፅበ ኢና which is ሕጂ መፂልና ኣሎ ናብታ ናትና ርትዓዊ ዋጋ ደድሕሪ እዛ መሳርሒ እዚኣ ንጥቀም ኣብዚኣ ክነብላ ኢና ሕጂ ስቶፕሎስ ናትና ማርኬት ኣንፃርና ተኸይዱ ክሳብ ኣብዚኣ ኣንፃርና ተኸይዱ ክሳብ ኣብዛ ቀያሕ ቦታ እዚኣ ክንከስር ኢና ማለት እዩ ንታሓቲ ኻ ሰለስተ ኣፅፊ ክንገብሮ ኢና ኣብነት ክንከስብ ተኮይና ማለት እዩ ሰለስተ ኣፅፊ ክገብሮ ተኮይና which is ከምዚ ክገብሮ እየ ኣብዚ ኣለኒ ደን ሰለስተ ኣፅፊ ክኸስብ እየ ሕጂ ፕራክቲካሊ ትሬድ ክንገብር ኢና ሴል ኢና ክንገብር ኣብዚ ከም ትሪኦ ዘለካ ሴል ክንብሎ ኣለና 10 ክንብሎ ኢና ሴል ኢልና ኣለና ድሕሪኡ ስቶፕሎስ ናትና ኣንፃርና ተኸይዱ ሕጂ ክሳብ ኣብዚ ከባቢ ኣይ ቲንክ ኣብ ዲኤክስዋይ ኢና ዘለና ሶ ክንውስኽ ኣለና here ኣንፃርና ተኸይዱ 18 ዶላር ክንከስር ኢና እንድሕር ደኣ ናብቲ ንሕና ንደልዮ ተኸይዱ ከዓ ኣይ ቲንክ ክሳብ 53 ዶላር ክንከስብ ኢና ማለት እዩ ሶ ካብዚ ዘለዎ ክንሪኦ ኢና እቲ ማርኬት here already ሕጂ ሽፍት ገይርና ስለ ዘሎ ንላዕሊ ከይሰብረልና ንላዕሊ ኣንፃርና ከይከይድ ኣይንፈርሕን ኢና ተኸይዱ ከዓ ስቶፕሎስ ገይርና ስለ ዘለና ድሩት ኢና ንኸስር ማለት እዩ ሶ ያ ንታሓቲ ገፁ ይወርዳ ኣሎ ዳስ ትሬደር ትሬድ ዝገብርሉ ሶ you are professionally officially a trader now congratulations yeah finally you did it ግን it's very interesting ሓቂ ዘርባ ግን ርእስኻ ይሓደካ which is emotional ንባዕሉ ሓቂሩ ስምዒታዊ ብልሕኻ ንባዕሉ ብጣዕሚ ማኔጅ ዝገብሮ ሰብ ክትከውን ኣለካ ገለ ካብ ትክክለኛ ቦታ ክትመሃር ኣለካ ጥራይ ተተማሂርካዮ ቀሊል እዩ ኣብ ኩሉ ኖርማል ክሓደካ ማለት እዩ ሓደ ሰብ ጠቕላላ ብዛዕባ ትሬዲንግ ኣይፈለጥን እዩ ነይሩ ዋላ ከምዚ እዚ ቻርት ተርእየን ዝፀናሕካ ዝናይ ካንደልስ ገለገለ ወላ ሓንቲ ኣይፈለጥን እዩ ኣብ ክንደይ ሓደ ኻ ትክክለኛ መምህር ንኣብነት ንስኻ ሕጂ ሚሊ ኤክስፐርት ኢኻ ብዚ ነገር እዚ ናባኻ መፅኡ ኣብ ክንደይ ግዜ ትሬድ ክገብር ይጅምር ኢልካ ትሓስብ ሕጂ ብዛዕባ ዓብዪ ፕሮፊት ምስራሕ ገለገለ ንግደፎ ግን ኣክቹዋሊ እቲ ማርኬት ከመይ ከም ዝሰርሕ ተረዲኡ ንክጅምር ክንደይ ግዜ የድልዮ ኢልካ ትሓስብ ደን ኣነ ናብ ከባቢ ሓደ ዓመት ዝኣክል ዝወሰደለይ ናይ ሓደ ዓመት ካሪክለም ኣለና ላይክ
ኣብዚ ሕጂ እዋን ኢቨን ሌጋሊ ኣብ ኢስት ኣፍሪካ ዶሚናንት ንክኸውን ንፅዕረሉ ዘለና ካሪክለም ኣሎ ንሱ ከዓ እንታይ እዩ ላይክ ኢቨን ናይ ገንዘብ ኣምር ዘይብሎም ሰባት ላይክ ኣነ ካብቶም ኣሳሊ ባክግራውንድ ስለ ዝመፀኹ ገንዘብ ከመይ ከም ዝንቀሳቐሲ ድኾነ ኣምር ካብ ዘይብሉ ሰብ እየ ናብ ትሬደር መፅየ ዘለኹ ማለት እዩ ትሬደር ጥራይ ዘይኮንኩ እውን one of the biggest ትሬደር ኣብ ዝተፈላለዩ ኣብ ብዙሓት ፕሮፊርምስ ኮይነ ኣለኹ ማለት እዩ it's not ቀልጢፎም ሕጂ ብዙሓት ሰባት ትጋገዩ ኣብ ምንታይ መሲልኪ ናብ ትሬዲንግ ዝመፁ ቀልጢፎም ገንዘብ ንምስራሕ እዩ ዝመስሉ ኣይኮነን ላይክ ጀነሬሽናል ዝኾነ ዌልዝ ናብ ናትካ ውሉዳት ናትካ ጀነሬሽን ከተመሓላልፎ ትኽእል ናይ ገንዘብ ፍልጠት እዩ ደን ካብ 6 ወርሒ ክሳብ 1 ዓመት ዝኣክል ብትክክለኛ ደገፍ ተተገይሩሉ ሓደ ሰብ ሳክሰስፉል ትሬደር ክኸውን ይኽእል እዩ ማለት እዩ ኣብ መዓልቲ ክሳብ ክንደይ ሰዓታት ኢንቨስት እንዳገበረ ማለት እዩ ንትምህርቲ ዝኸውን ኣብ መዓልቲ ኣይ ቲንክ ኩሉ ሰብ ቢዚ ኣብ መዓልታዊ ሰዓታት ኮድ ዘይበልና ኣትሊስት ኣብ ሰሙን 3 ሰዓት 4 ሰዓት ኢንቨስት እንዳገበረ ማለት እዩ ብጣዕሚ ጀዋቦል እዚ ነገር ሓቂ ዘረባ ኣብ ግብሪ ክኸውን ድኽእል ሪያሊስቲክ ክትገብሮ ማለት እዩ 100% ኣብ ሰለስተ መዓልቲ ኮይኑ ኢንትረስቲንግ ሰብ እዚ ጋጣሚ ከማን ሰማብ ዘለኩም ኣሕዋት ኣብ ትሬዲንግ ኢንትረስት ዘለኩም እንድሕር ኮይኑ ከምዚ ሚል ሓውና ክብሎ ድፀንሐ እንተሃሊኩም ከማን ደይኮነስ ዋላ ካበይ ጀሚርካ ክንፈልጦን ክንመሃሮን ዘለና ነገር ኢለ ሓስብ ሓቂ ነው ዋላ ኣዘ ፓርት ታይም ትሬደር ክትከውን ትኽእል ኢኻ ዋላ ሙሉእ ብሙሉእ ኣዝ ፕሮፌሽናል ይተሓዞ ማለት እዩ ከምዚ ክብሎ ድፀንሐ 3-4 ሰዓት ኣብ ሰሙን ኢንቨስት ብምግባር ጥራሕ እዚ 3 ዕፅፊ ናይ ዜና ኣብ ኢንተርኔት ነጥፎ ነው ስኮር ክንገብር ገለ ከምኡ እንድሕር ተጥፊእና ከምዚ ክብሎ ድፀንሐ ናብ ናትና ውሉድ ወለዶ ክሰጋገር ድኽእል ፀጋታት እንዳፈጠርና ክንከይድ ንኽእልና ኣትሊስት ከዓ ንባዕልና ናይ ግዜን ናይ ሎኬሽን ፍሪደም ፈጢርና ደስ ዝበለና ግዜ ኮይና ትሬድ ክንገብረሉ ንኽእል ኣጋጣሚታት ክፍጠር ስለዝኾነ በዚ ጋጣሚ ንኩላትኩም ኣብ ከምዚ ኢንትረስት ዘለኩም ሰባት ክትመሃሩ ኣፍልጦታት ክትሕዙ ታሽሚ ይገብረኩም ማለት ኢንካሬጅ ይገብረኩም so perfect heavy ናይ ብሓቂ በቃ it's like mandatory እቲ ገንዘብ ከመይ ንዓለም ትሪእሉ ኣንግል ንባዕሉ ብጣዕሚ ዝቕየር ማለት እዩ like international ኢኻ ትኸውን so positive ሰብ ኢኻ ትኸውን ምክንያቱ ብዛዕባ እቲ ዓለም ከመይ ከም ድኾነ ነገር ከመይ ከም ዝሰርሕ ተዘይተረዲእካ ኩሉ ግዜ ኣብ ኮንፊዥን ኢኻ ትነብር ድኾነ ወይ ድብለፁልካ ዘሎ ኮይኑ ስማዓካ ወይ ትብደል ዘለካ ኮይኑ ስማዓካ ኣሉታዊ ትኸውን ብዙሕ ግዜ but ትሬዲንግ ብዙሕ እዩ ዝቕይረካ ብዓቢኡካ ብዛዕባ ገንዘብ ስለዝኾነ ገንዘብ ኣብዚ ዓለም ዘሎ ናይ ገንዘብ ምዝዋራት ከመይ ከም ዝሰርሕ ተረዲእኻ ብትርዲእት ንክትነብር እውን ሓግዘካ እዩ ማለት እዩ ብጣዕሚ ደስ ትብል thank you ሌ ደን ክንቀፅል ኢና ዋን ሞር ንምርጋፅ ዝኣክል ጥራይ ማለት እዩ እዚኣ ሴሊና ጌርና እስኪ ሓንቲ ከዓ ብካልእ መልክዕ ክሓተክ ክፍትን እየ ማለት እዩ ክሊክ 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 ኣኽብድ ከብላ ክፍትን እየ ምክንያቱ ንስኺ ብጣዕሚ ስማርት ኢኺ ባት ካልኦት ሰባት ካብ ግምት እቲና ማለት እዩ the same everybody is unique ኣብ ፅባቐ ተመፂኻ ኣብ ስማርትነስ ተመፂኻ ባት ንኩሉ ተዓዘብትናትና ብግምት ብምእታው ማለት እዩ ዋላ ናይ ትምህርቲ ደረጃ ይኹን ናይ ካልእ ናይ ተመክሮ ኣብ ግምት እቲና ማለት እዩ ንዓኺ ክነክብደልክ ኢና እቲ ንዓኣቶም ግን ቀሊል ክኸውን ብዝኽእል መንገዲ ኢና ክንዘራረብ ማለት እዩ ከም ትሪኦ ዘለካ ሕጂ ንታሕቲ ለወር ለው እንዳፈጠረ እዩ ዝኸይድ ዘሎ ሂር ለወር ለው ተሪኸዮ ከምዚ ኢሉ ላዕሊ ወሪዱ ንላዕሊ ወፂኡ ለወር ለው እንዳፈጠረ እዩ ዝኸይድ ዘሎ ፅበ ኢና ደን ኣብዚኣ ሕጂ እንታይ ኢኺ ትገብሪ ኢኻ ትገልፅለ ኢኺ ማለት እዩ then is here lower low እንዳፈጠረ ማርኬት መፂልኪ ሕጂ ኣብዚ ሕጂ እዋን ማርኬት ናትና ኣብዚኣ ሰርክል እዚኣ እዩ ዘሎ ኣብዛ ስሚረልክ ዘለኹ ሰርክል እዩ ዘሎ so what do you think እንታይ ትገብሪ መስለኪ ከም ትሬደር እንድሕር ትሬድ ክትገብር ትኾንክ ማለት እዩ እዚኣ ዞም ተኸታተልትና ክሕግዝኒ ኣለዎ ሓግዙኺ ደን ጠጠው የብሏታ ቪድዮ ደን ይሓግዙኺ መልስዋ ኣብ ኮመንት ደን መልሲ ኣብ ኮመንት ሓቀ መልሲ ብኮመንት ደን ማርኬት ኣብዚኣ ከነስምረላ ኢና ላይክ ኤ ክንገብራ ኢና ባይዘወይ እዚኣ ቢ እያ ዘላ ኣብዚኣ ቦታ እዚኣ እንታይ እዮም ክገብሩ ኢና ንሓቶም ዘለና ኣብዚኣ ሴል ድዮም ዝገብሩ
ወይስ ባይ እዮም ዝገብሩ ኢና ሓቲትና እዮም ዘለና ኣብ ኤ ማለት ኣብ ኤ ምስ በፅሑ ሕጂ ሴል ድዮም ክገብሩ ባይ ክገብሩ ትብለኒ ኣለካ ምሽዶ ኤግዛክትሊ ማርኬት ኣብ ኤ እንድያ መፅያትና ዘላ ሶ እንታይ እዮም ክገብሩ ኣብ ኮመንት የፍልጡና ማለት እዩ ኣነ ከክፍትን ደሞ ኦኬ ሶ እንታይ ክትገብር ንገርና እሺ I think ኣብ ኤ ምስ በፅሓኹ I will buy ያ ኤግዛክትሊ then why ንምንታይ ኢኻ ትገዝእ ኢልኪ መጀመርታ ሽፍት ገይርለይ ኣሎ so perfect ኣብዚ ሽፍት ገይርልክ ስለ ዘሎ and then lower ዲ ዝበሃል እንዳፈጠረ ይኸይድ ስለደሎ እንታይ ኢና ንብሎ ኤግዛክትሊ ባይ ዘ ወይ lower እንዳፈጠረ ክመፅእ ፀኒሑ ንታሕቲ እናወረደ ክወፅእ ፀኒሑ ሕጂ ግን ንላዕሊ ምስባር lower high ይኸውን ኣሎ higher high ዲ ዝበሃል higher high right higher high ዋው ገላ ዓይነት ናይ ባሓቂ I'm so surprised ብጣዕሚ ዝኸብደኒ ነይሩና ዓይኒ ባዕሉ ክመሃሮ ከለኹ higher high እዩ ዝበሃል higher high okay so ሕጂ ናብ ርትዕ ዋጋ ምስ መፀልኪ then ባይ ምግባር ባይ ክንገብር ኢና ኢቨን ከማን just ኣብዚ ከባቢ ክነኣቱ ኢና I hope so ተኸታተልትና እውን ተሳቲፎም ክኾኑ ማለት እዩ ሕጂ ኣብ ስክሪን ኣብዚ ከም ትሪኦ ዘለካ እንታይ እዩ ሕጂ አንተ ወንተ ተዛረብናሉ ከም ጀንበርቲ ትሬደራት ወላ እውን ጀንበርቲ ትሬደራት ዘይኮኑ ወላ ፕሮፌሽናል ትሬደራት እውን ሙሉእ ብሙሉእ ኣይኮኑ ናቶም ገንዘብ ሪስክ ዝገብሩ ብዙሓት ትሬደራት ኣብዚ ሕጂ እዋን ሃፍታማት ኣይኮኑ ግን ዓብይ ካፒታል ገይሮም ትሬድ ዝገብሩ ሚልዮን 2 ሚልዮን ክሳብ 5 ሚልዮን ገይሮም ትሬድ ዝገብሩ ኣብ ናትና ናይ ትሬዲንግ ኮሚኒቲ ከዓ ክሳብ 500,000 ካፒታል ገይሮም ትሬድ ዝገብሩ ትሬደራት ኣለዉ ማለት እዩ እንታይ ኢኻ ትገብር ላይክ ቻለንጅ ኢኻ ትገዝእ ኣብ ክንዲ ናትካ ሪስክ ትገብር መጀመርያ ናትካ ስኪል ትፍትነሉ ድሕር ነቲ ንሳቶም ዘቐምጡልካ መስፈርቲ ክትሓልፍ ተኽኢልካ ከዓ which is ሓደ ክእለት ዘለዎ ትሬደር ዝገብሮ ነገር እዩ ድሕሪኡ ካፒታል ክትረክብ ትኽእል ኢኻ ባት ከመይ ጃብ መእተዊ ከተዛረብና ኣሎ ንኣብነት ኣነ ሕጂ ኣብ ዝቐረባ እዋን ናይ 1 ሚልዮን ቻለንጅ ክወስድ እየ which is ፈተና ክወስድ እየ ማለት እዩ ኣብ መወዳእታ ናይዚ ዓመት ከዓ ቀስ ኢለ ነቲ ንሳቶም ዝሓቱኒ መስፈርታት ከማልእ እዩ ማለት እዩ ሶ እንታይ እየ ክገብር ኦኬ ደን ንስኹ እውን ፓርቲስፔት ንክትገብሪ ከመይ ገርና ኢና ፓርቲስፔት ክንገብረ ክንዘራረብ ኢና ማለት እዩ ሶ ሂር እዚኣትና ዘለና ዌብሳይት ባይ ዘ ወይ ፕሮፊርም ኣይኮነን ግን ናይ ብትሕዝቶ እሙናት ዝኾኑ ፕሮፊርም 3 ዓመት 10 ዓመት ዝፀንሑ ፕሮፊርም ብመስርዕ መንገዲ ዘቐምጠልና እዩ ማለት እዩ ሶ ኣብዚ ፋቮራይት ዝብል ክነኣቱና ንኣብነት ኣብዚ ከም ትሪኦ ዘለኺ ያ ቶፕ ዝበሃሉ ላይክ 77,000 ትሬደራት ዘለዎ 71,000 ትሬደራት ዘለዎ 49,000 ትሬደራት ዘለዎም ፕሮፊርምስ ኣለዉ ብዚ ሶ ነዚኣቶም ላይክ ንኣብነት ኣብዚ ፈንዲንግ ፒፕስ ዝብል ኣለና ኦር ኣነ ብዙሕ ግዜ ዝጥቀመሉ FTMO ዝበሃል ኣለና ናይ FTMO ካፒታል ኣለና ብዙሕ እዋን እውን ማለት እዩ ናይ CTI ዝበሃሉ ኣለና ማለት እዩ ሶ ላይክ እንታይ ኢኻ ትገብር ክሊክ ተገርናዮ ኣብቲ ናቶም ሊንክ ተኣቲና ወይ እውን ኣብ ናትና ቴሌግራም ቻነል እውን ክንገድፈሎም ኢና እቲ ሊንክ ትክክለኛ ዝኾነ ሊንክ ማለት እዩ ክሊክ ተገርካዮ ደን ናብዚ እዩ ሒዝካ ዝኸይድ እንታይ እዩ እዚ ፈተና እንድሕር ዳኣ ክትወስድ ትኾንካ ካብዚኦም ፕሮፊርም ዝበሃሉ እንድሕር ዳኣ ካፒታል ክትወስድ ትኾንካ ደን ትኸፍሎ ኣሎ ገንዘብ ኣይኮኑን ዘለቅሑካ ዘለዉ ተኸስኪርካ ትመልሰሎ ማለት ኣይኮነን ጃስ ናትካ ስኪል መፈተኒ እዩ ሓሊፍካ ኢኻ ካፒታል ንምርካብ እዩ ማለት እዩ ለሰይ ንኣብነት ሕጂ ኣነ ሎሚ ኣብዚ ናይ 200,000 ክንገዚእና ናይ 200,000 ፈተና ክወስድ ተኮይነ 1,000 ኢሮ የድልየኒ 80 ኢሮ የድልየኒ ማለት እዩ ወራባት ተኸሲረ እንድሕር ዳኣ ካብ 200,000 ናብ 180,000 ተውሪደዮ 20,000 ማለት እዩ ተኸሲረ 20,000 ይመልሰሎ ማለት ኣይኮነን ኖ ፈተና እዮም ይፍትኑካ እዮም ዘለዉ ክሳብ ተሓልፍ ዝኾነ ተወሳኺ ተኸፍሎ ነገር የለን ንሳቶም እውን ኣይከፍሉኻን እዮም ንኣብነት ሕጂ ኣብ FTMO 2 ፌዝ ኣሎ 2 ፈተና ትፍተኑ ኣሎ እቲ ዕላማ እንታይ እዩ 10% ንምስጋብ እዩ ነቲ ፈተና ክትወስዶ ትኾንካ ናይ ኣብዚ ከም ትሪኦ ዘለኺ 180 ኢሮ ክትኸፍል ኣለካ ደን ባይተ ጌርካዮ 10% ከተመዝግበሎም ኣለካ ንሳቶም ነቲ ካፒታል ክቡካ ትኮይኑ ሕጂ ኣነ እንታይ ክገብር 5,000 ወፃእ ክገብር which is 5 ናይ 200,000 ገዝእ እየ ደን ብሓደ ንኩሉ ትሬድ እናገበርኩ ከዓ 10% ንምዝጋብ እቲ ናተይ ታርጌት ክኸውን ማለት እዩ እንተሓሊፈዮ ካፒታል ክቡን እዮም which is ፍሪዶም ማለት እዩ ብዙሓት ትሬደራት
ميليونز تريدات كتب لي بتغليخي بس ما نقدر بحجو عن تريد قبرو أبناتنا حبرت سوون تريد قبر له أزيم أوتاد وون تريدات أن بحصيرو نزي مسل مالتيو أن لس نابتي بروسس كنكيدنا مالتيو so okay start now كنبلوينا which is كنجزء كنجمرينا مالتيو أجي automatically نابزي يوصلنا زلوا but نابتناتي بروفايل كوستنا يو أن yeah ناب كالب سكرين كوستك بحد غينا كنجزينا مالتيو then نزي right كجبريه then هاري continue to payment مالتيو payment كنفصمينا مالتيو then وشيدنا له بزح جام تري زلغي payment تفصمه له تخيل قالك ابتي بروفيل نخطكم زحق زكا وتمرات زغون تايو تخفليت ناتكا بكريبتو تخفل تغليها بكريبتو كتوصل تغليها ماسك بصراحه مالتيو ابناتنا تريدينج كوميونيتي اب زحالفه ورح ريكارد زحازنيرو $13,000 كسرح زغال تريدر مالتيو ابزناي اف تي ام ونو بعلو مالتيو كاب 100,000 حيو انا ابزح جي وان اي ثينك كابزي قدمي سمع التداويلنا نيرناتناتو ستاتيكس تشيك بريلا مالتيو ان 300,000 كابيتال بس يحلو ابزح جوان مالتيو داس كلا خبطم توب زبال تريدرات ناتناي مالتيو لان حجي كونفيرم كوبلاي انا بزمن قد زي خفل then pay securely كوبلاي بكريبتو هنقفلنا which is ب USDC كنت كامينا شحن $300 مالتيو بإيرو شحن 8 نخفل لنا مالتيو then USDC مسبلنا حجي إيثيريوم نتورك تكام تغلي هابلنا له then كوبي كنقبرينا ذا أدرس يوم نازله أبناتي كريبتو واليت كأتي مس كفلنا يوم أوتوماتيكالي حبورنا يا مالتيو أوكي then كفيلنا يا مالنا so حجي كم تري أجلغي already كفيل كاي اللي قبلنا له الدحريو تي فتنا مفتني لوجي إن مقبري ويكا مخفتي account وسد اليوم then the same process مالتي ان كالوت كملس يدحريو نابي كملس مالتي نابتي ويب سايت ناتنا كملسينا okay which is I think نابزيا سكرين جاي نحن ملس لنا okay so ابز سكرين زغاته ما سالي then حجي ناي مني غزي نايزوم FTMO زبالو ناي كلتا بيش كابيتال غزي زلهم ان تماسالي كابزوم كالوت كامباين تاتكا تماسالي ناي كلتا بيش غزي كاب 4 كالوت which is 1 مليون كابيتال كلونا يو جي بزوحات تريدرات يفلطوا ግን ካ ስፔሻሊ ዓበይቲ ትሬደራት ኢንተርናሽናል ዝኾኑ ትሬደራት ትጥቀምሉ እንታይ እዩ ትሬደር ኮኔክት እዩ ዝበሃል ትሬደር ኮኔክት እንታይ ማለት እዩ ኣብ ስክሪን ከም ትሪኦ ዘለኺ ብሓንቲ ኣካውንት ገይረ ብሓንቲ ኣካውንት ክገዝእ ከለኹ ኣውቶማቲካሊ ምስቲ ካልእ ነቲ ካልእ ራን ዝገብረለ እዩ ኣብነት ብሓንቲ በዛ ናይ ኤፍቲኤምኦ ገይረ እንድሕር ዝገዝእ ተለየ ነቲ ካልእ ከዓ automatically buy قبل كندتي أنا بتابع قدامي account اندحر 0.5 risk زجبر حالي عندنا بتخال 0.5 automatically risk قبل لي عندنا automatically take profit كارن كله take profit دوسر لي trader connect زبالالو and hopefully بحف الشاخة دحريتي جميرنا يزلنا challenge بحد وخينا مجمرنا يو update نقبرهم كونياتي system بعبي مالتي. So yeah, that's it for today here. And yeah, نزي يمثل بحاصيرو اب تريدينج اب زحجوان بزي منقد تريد يكبروا بزحات تريدرات አለው internationally نحنا كم ሕብረተሰቡን نزي عدل زي كنقادس كاب زبينا زي فيديو نسرح زلنا and then thank you so much انا بوغني نزي يمثل زخونه حتى نحرح عليكي حتى قبل خلي يا زي كوينو كن تي مدبنا وندا اخلص زغونه تغزينا نود نخيل مالتي يا مجمرتا ولا انا خمس غنا كان ليز دلي ميلي خمسي قال لا يكون حدا سب لايك حدا نجار فليطو كفلت لهم كالو سوات ون زعدل زي كتقملهم الكا بحسابك بتعم صبو نجاري كم زقت له دصنح كا opportunities اندحرت هالك ساب كندو كابيتال كبو خازقلو اندحرت غينم واي نات استغاتناتهم كابيتال كتقملو دي تخيل مالتي فلا كم تزبلك يا اندحر كثير كا سغات قرص غنزب اندحرت زي هاليسي that is it good عمي صبو though yeah thank you so much I think كل نجار نتصري تخاطلتنا خا منالبات حتى ندحر حاليكم وي دنصرلكم دحر حالي وي دما اب نيكست اذن ميلي اختارينا ندلينا كنفلط اندلينا تلو سبع نجار ندحر حاليو حبرنا مالتي بحفشا كن ابز زلو تشالنج
بحنساب مثلا تريد كتجبرو كتريقوا سخمون زلو نجارات كتفلتون كتقاملون كاني نبي حكي نتابعكم and I think نزي يعني راناتي كاملة. Thank you so much Heavy. Thank you so much ساقمة. Thank you Yeah. نزي. أنا خلو ما عندي دسي نبتعمي بزح نجارة ماهرة تسفى جبرا بنكست خاك كابز لو ما عند تردي نزل نجارات. Yeah. ناي ميتشح account حسكي join كتجبري أخي. And I'm sure إن هرد تحاليفنا على ما ألتقى celebrate ناجبرنا خلاص سالسك زين رابينا. Of course. ما Of course. Yeah, we will Mille. Thank you. Perfect. Thank you Heavy. Yeah. سلام شتبكة. هار ميلي. Ciao ciao.